سلام تعنا هبلي كمية تقنيو خبركم تخطاتلتي مدب سرب المعات بمحور المعات تقراي تداليو بتبيس تبي نباخم زبل المدب انتخول نعستا 3 دقائق قدما حبيرناكم ممكن تسألني حنا زي مدب بالله مساخم تسألني حيلان كيروس فلما قن كنيات محور المعات تقراي نباخم كنبل محبر لمعات تግራይ ምስ ኣብያት ጽሕፈት ትምህርቲ ከተማ ሽረ እንዳስላሰ ወረዳ ታሕታይ ቆራሮ ታሕታይ መጨው ጨላ ኢሮብን ዓድዋን ምትሕባር መርሃ ግብሪ ሽልማት አፍልጦ ብልጻት መምህራን አመራርሓ ትምህርትን ከም ዘሳለጠት አፍሊጣ محبر لمعات تግራይ ምስ ዓለም ለኸ ህጻናት አድሕን ብምትሕባር በዋናነት ኣዋልድን ጉዳት ኣካል ህጻናትን ሓዊሱ ኣብ 6 ወረዳታት ንዝርከቡ ልዕሊ 62000 ዜጋታት ተርባሕትን ምግባር ይትግበር ኣብ ዘሎ ምጥንኻር ፕሮጀክት ዓቕሚ ተጻዋራይነት ነዊሕ ዓመታት ማለት እውን መልቲ ሬዚለንት ፕሮግራም ብሉጽ ኣፈጻጽማን ዘርኣዩ 500 መምህራንን አመራርሓ ትምህርትን ኣፍጦ ሰርቲፊኬት ከም ዝተዋበን ከምዚ ዓይነት ስራሕ ከም ትካል ተጠናኺር ከም ዝቕጽልን ማሕበር ልምዓት ትግራይ ምስ 6 ወረዳታት ኣብ ጽሕፈት ትምህርቲ ምትሕባር ኣብ ከተማ ሽረ እንዳስላሰ ኣብ ዝተሳለጠ መርሃ ግብሪ ሽልማት አፍልጦ ዝተረኸቡ መተሓባሪ ፕሮጀክት ምጥንኻር ዓቕሚ ተጻዋራይነት ነዊሕ ዓመታት ማሕበር ልምዓት ትግራይ ኣይተ ተወልደ ገብረ መድህን ገሊጾም ብዘዳለዎ ምስ ማሕበር ልምዓት ትግራይ ከምኡ ድማ ብኤዱኬሽን ካነት ወይት ዝሕገዝ ብዙሓት ኮንሰርቲየም ኣባላት ዘለዎ ሴቭ ዘ ቺልድረን በዋናነት በሀገር ደረጃ ነቲ ፕሮግራም ይመርሕ በብርኪ ክልል ትግራይ ማሕበር ልምዓት ትግራይ ፕሮጀክት ይትግብር ከምኡ ድማ ሰለስተ ከም ሂዩማኒቲ ኢንክሉዥን ፋዌ ኤንአርሲ ድማ ብቴክኒካዊ ድጋፍ እናሓገዙ እናተሳለጠ ዝርከብ ፕሮጀክት እዩ ኣብዚ ተረኺብና ዘለና ቀንዲ ዓላምኡ ናብ 54000 ዝኣኽሉ ህፃናት ንምሕጋዝ እዩ ህፃናት ካብ ኤኤስአር ገና ካብ ቅድመ ቀዳማይ ደረጃ ጀሚሩ ስጋብ 12 ክፍሊ ዘለው ተምሃሮ ኣብ ትሕቲኹም ኮይኖም ግቡእ ትምህርቲ አካዳሚያዊ ብቕዓት ግቡእ ናይ ፕሮቴክሽን ከለላ ክህልዮም ብምግባር ጽቡቕ ተራ እናተጻወትኩም ስለ ዝጸናሕኩም ቅድም ኢሉ ይግለጽ ነይሩ ኩሉ መምህር ተራ ኣለዎ ግን ካብቶም ዘለው መምሃራት ዝሐሸ ወይም ድማ ብሉጽ ስራሕ ብምስራሕኩም ዘፍልጦ እዚ መድረኽ እዚ ተዳልዩ ኣፍልጦ ክወሃበኩም ተገይረሎ ህዝውን ደጊመ ከመስግነኩም ይደሊ ዋዕደስ በለኩም ኣብቲ መርሃ ግብሪ ማህበ ፍልጦ ዝተረኸቡ ሓላፊ ጽሕፈት ትምህርቲ ከተማ ሽረ እንዳስላሰ መምህር ገብረ መድህን ወልደ ጊዮርጊስ ብግዲኦም ትናይሎም ማዓንቲ ሽልማት ኣብ ኢሲዳብሊው ተቢሉ ማሕበር ልምዓት ትግራይ ዝተሃበ ሽልማት ትመምህር ተተምሃራይ ክንድስ ተኸኣለ ተረጋጊኡ ክመሃር ውጽኢታዊ ኸውን ጻዕርን ዝገበሩ መምህራን ናይሎም ማዓንቲ ናይ ፍልጦ ስነ ስርዓት ተዋሂበሎ እዚ ተመሳሳሊ መንገዲ ኣብ ተምሃሮውን ወሪዱ ከምኡ ዓይነት ጸብለልታን ዘለዎም ተምሃሮ መንሃን የተገር ወሰድ ምንታን እንተዝቕጽለሉ ዝርኢቶ ኣለና እቲ ናይሎም ማዓንቲ ግን ብጣዕሚ ውጽኢታዊ እሞድማት መምህራን ከተባብዕ ዝኽእል መንገዲ እሞድማን ኩለን ኣብያተ ትምህርትና ፍትሓዊ ብዝኾነ መልክዑ በቲ ዘሎ በዝሒ ተምሃራ መምህር መሰረት ተገይሩ ንኹሉ ናይ ከተማናን ኣብዚ ከተማና ዘምህር ዘሎ ናይ ምዕራብ መምህርን ሓዊሱ ዝተዋሃበ ናይ ኣፍልጦ ፕሮግራም ስለ ዝኾነ ከም ቤት ጽሕፈት ትምህርቲ ምስግናና ዝለዓለ እዩ ክብል እየ ዝደሊ እሞ ይቕኒየለይ ኣብቲ ስነ ስርዓት ማህበ ፍልጦ ተረኺቦም ዝተዋህቦም ሽልማት ዝተቐበሉ መምህራንን አመራርሓ ትምህርትን ብወገኖም እዚ ተዋሂቡ ዘሎ መተባብዕ ሽልማት ኣፍልጦ ጽቡቕ እንሰርሕ ኣቦ ዘትሕዝ ድኽም ንዝበለ ድማ ተመክሮ ዝውሰደሉ ዓብይ ተግባር ስለ ዝኾነ ካልኦት መንግስታውን ዘይመንግስታውን ትካላት እውን ኣሰር እዞም ትካላት ክስዕቡ ፀዊዖም እዚ ዝተሸለምናሉ ምክንያት ኣብ ቤት ትምህርትና ብዘርአናዮ ተወፋይነት እዩ ብሓፈሻ ኣብ ተምሃሮ ኣብቲ ቤት ትምህርቲ ምክንያቱም ምስ ሕጂ ዝልኒኤናዮ ኣብያተ ትምህርቲ ካብ ቤት ትምህርተን ወፅየን ኣብ ፈቐድኡ መንገዲ ኢና ዘለና ስለዚ ነዚ ፀገም እዚ ተፃዊርና ተምሃሮና ለይትን ቀትርን ዝመሃሩሉ ክፍሊ ባዕልና እንዳመቻቸና ባዕልና እናደግድግና ባዕልና እናዓረና ባዕልና እንዳፅረና ካብኡ ድማ ተምሃሮ ብዘይ ምንም ብኩራት ንኽመሃሩ ጻዕር እንዳገበርና ነቶም ካልኦት እውን መርኣያ ብምዃን ብቐዳምነት በትን ሰርሖ ስራሕቲ ብዘርአናዮ ጸብለልትነት እዩ ናብዚ ክንመጽእ ኢልና ንቐጻላይ ጽቡቕ ውጽኢት ከምጽእ ይኽእል እዩ እምበኣር ስራሒ ሳፍልጦ ረኺቡ እዩ ስለዚ ክቕጽለሉ ኣለኒ ናብ ዝብል ሓላፍነት ኢኻ ተእትዎ ዘለኻ ነቲ መምህር ስለዚ ናይ ሎም ማዓንቲ ናይ ፍልጦ ፕሮግራም ብጣዕሚ እዩ ደስ ኢልና ይቐኒልና ድማ ነቶም መዳረውቲ ኣካላት ካብቲ ቤት ትምህርቲ ብዙሕ ሰራሕተኛ ብዙሕ ጻዕራ መምህር እኳ እንተሃለወ ግን ድማ ብጣዕሚ ብሉጻት ዝኾኑ መምህራን ኣብቲ ናይ መንግስታዊ ስራሕ ስሩዕ ስርሖምን ምስ ናይ ኢሲዳብሊው ወይ ድማ ቲዲኤ ዘወርዶ መደባት ምፍጻም
ልዑል ፈጻጽማ ዘለዎም መምህራን እዮም መጽዮም ዘለዎ ማለት እዩ ስለዚህ ነዚ ንምትግባር ብሉጽ መምህር ማለት ብሉጻት ተማሃሮ ዝፈጥር ብሉጽ ቤት ትምህርቲ ዝፈጥር ኣብ ምህናጽ ዜጋታት ልዑል አስተዋጽኦ ዝገብር መምህር እዩ ብኡ ደረጃ ኸኣት መምህር ከካብ ቤት ትምህርቱ ተሓሪ መጽየሎ ማለት እዩ ስለዚ ኣብዚ TDA ነዞም መምህራን እዚኦም ካልኦት መዳርግቲ ኣካላት እውን ከምዚ ዓይነት ፕሮግራማት ከዘጋጁ መንግስቲ እውን ነዚ ሪኡ ንትምህርቲ ፍሉይ ቆላሕታ ክገብር ዜጋ ፍሉይ ቆላሕታ እንተዘይተገበረሉ ተማሃራይ ናይ ተዓዲ ውድቀት ዝኸውን ስለዚ TDA ኣብ ዜጋታት ዝገብሮ ምህናጽ ንዜጋታት ዝሃቦ ትኹረት ኣብ ትምህርቲ ዝለዓለ ክብሪ ንህቦ ይቐንየለይ ተመሊስና ተራኺብና ኣለና ዝኸበርኩም ተኸታተልትና ሕዚ ድማ ናባኹም ነብሎም ምድላዋት ሰነዳዊ ፊልም ማሕበር ልምዓት ትግራይ ከምኡ እውን ማልቲቴይመንትም ናባኹም ክነብልና ምክትታልኩም ሰና ይኹን overall ያው ከምቱ ኩላና ንፈልጦውን ኣብ ከምቢሮ ሕርሻን ሃብቲ ተፈጥሮን በዋናነት ናይ አግሪካልቸር ዝምልከት ካብ ኢድ ናብ ኣፍ ዝኾነ ሕርሻ እዩ ዘለና ማንም ሰብ ዝፈልጦ እዩ ግን ድማ ክልኹም ዝበለ ኩነታት ጽቡቃት ስራሕቲ ኣለዉ ናይ ኮመርሻላይዜሽን ስራሕቲ ኣለዉ ስለዚ ክንድት ዝከኣል እቲ ሰብሲስተንስ አግሪካልቸር ናብ ኮመርሻላይዝድ ዝኾነ ሕርሻ ክነሰጋግሮ ክንከለለና ሕርሻ ኣብ ፕሮዳክሽን እምበር ኣብ ኮንሰምፕሽን and ኣብ ስርዓተ ምግቢ ዝተኣሰር ብዙሕ ስራሕ ኣይሰርሑን ዝብል ትችት እውን ይስንዘር እዩ and this is right ብዙሕ ግዜ ኣብ መፍራይ ምዃን ፕሮዳክሽን ማእኸል ጌርና ንሰርሖም ስራሕቲ ተዘይኮይኖም I think ብዙሕ ኣብ ኮንሰምፕሽንን ስርዓተ ምግቢ ተኣሲርናውን እንኸዶ ርሕቀት እውን ጣዕሙ ውሕድ ከም ዝኾነ ዘርእናሉ ኩነታት እዩ ዘሎ beyond production ዝብል ኣብ ኮንሰምፕሽን ኣብ ስርዓተ ምግቢ ኣብ ፉድ ሴፍቲ ማእኸል ጌርናውን ዝጀመርናዮም እንቅስቃሳት ኣለዉ ማለት እዩ ሶ እዚ ምንቅስቃስ እዚ ዕውት ክኸውን ዝኽእል like it's not only ፉድ ሴፍቲ ብዘለዎ ትርጉም ንኒውትሪሽን ብዘለዎ ትርጉም ጥራሕቲ ይኮነስ ንፕሮዳክሽን ብዘለዎ ትርጉም እውን ብመሰረቱ ናይ ኮንሰምፕሽን ስራሕትና ብጣዕሚ ትእሳር ከድልየና ኮንሰምፕሽን ትትወስኽ ፕሮዳክሽን ይውስኽ ፕሮዳክሽን ትትወስኽ ሰፕላይ ስለ ዝውስኽ ፕራይስ ይቕንስ ዘን ኮንሰምፕሽን ኢንካሬጅ ዝኾነሉ ኩነታት ኣሎ ማለት ሶ ናይ ሕርሻ ፕሮዳክሽን and ናይ ሕርሻ ኮንሰምፕሽን ብቐጥታዊ ምትእስሳር ዘለዎም እርሶ በርሶምን ክማጋገቡ ዝኽእሉ ጉዳያት እዮም ኢልና ኢና ንወስድ ማለት እዩ ካብዚ ዝበገስ I think the SNV bridge ኣብ ብጣዕሚ ብዙሓት ነገራት በቐንዱ ድማ ኣብ ዴይሪ ላይቭስቶክ ዴይሪ ፕሮዳክሽን and ትራንስፎርሜሽን ዓብይ ስራሕ ዝሰርሑ ዘሎ ፕሮግራም እዩ ማእኸሉ 6 ዲያመንድስ ዝበሃሉ ቴክኒካል ጉድለታት ብምምላእ ኣቢልካ ናይ ጸባ ፍርያትን መፍረይነትን ምውሳኽ ይከኣል እዩ ዝብል ተወግሶ ሒዞም እዮም ዝረባረቡ ነይሮም ኣብዚ ብጣዕሚ ብዙሓት ተመክሮታት ዝረኸብናዮም ተመክሮታት ኣለዉ ኣብ ኤስኤንቪ ዝረኸብናዮም ተመክሮታት ኣብ ኩሎም ስራሕትና እውን ክነስፍሖም ከም ዘለና ከም ኣንፈት ዝወሰዳሉ ኩነታት ኣሎ ብዋናነት ዝሕዚ ምስ ስኩል ፊዲንግ ተኣሳሲሩ ዝኸይድ ዘሎ ጉዳይ ድማ ያው ብሓንቲ ዋንጭፍ ብጣዕሚ ብዙሓት ኣዕዋፍ ኣድረስ ምስ ምግባር ዝተኣሰር ስለዝኾነ ንሕና ከም ቢሮ ሕርሻን ሃብቲ ተፈጥሮን ክልቲኡ ፕሮዳክሽን መዳይ እውን ኮንሰምፕሽን መዳይ እውን ማእኸል ጌርና ንሰርሐሉ ኩነታት ኢና ንፈጥር ዘለና and እዚ ምስ ትምህርቲ ቤታት ጥራሕቲ ይኮነ ካልኦት ትካላት እውን ብተመሳሳሊ መንገዲ ብምትእሳር ኣቢልካ ናይ ጸብዓ ልምዓት ስራሕትና ናብ ዝለዓለ ብርኪ ንምስግጋር TDA ዝወሰዶ ኢኒሺየቲቭ ምስ SNV ኮይኑ I think እዚ ክሰፍሕ ምግባር ንሕና ኣስተዋጽኦና ንፃወተሉ ኩነታት ክንፈጥር ኢና ሶ ብሳፕላይ ሳይድ ፐርስፔክቲቭ ጸባ ምህርቲ ብስፍሓት ክኸይድ ዘግብር ምንቅስቃስ ንሕና ከም ቢሮ ሕርሻን ሃብቲ ተፈጥሮን ንወስደሉ መንገዲ ክንፈጥር ኢና ስለዚ I think ቢሮ ሕርሻን ሃብቲ ተፈጥሮን ኤክስፔክት ዝግበሮ ኣስተዋጽኦ ክገብር ምዃኑ በዚ ኣጋጣሚ እዚ ክገልጽ ይደሊ እዚ ስራሕ
ካብ ትምህርቲ ቤታት ብላዕሊ ኣብ ኩለን ትካላት ክሰፍሕ ንምግባር ዝግበር ከይዲ ድማ ያው ግደና ክጻወት ምዃና በዘጋጣሚ እዚ ንምግላጽ እዩ ጽቡቕ ናይ ዲስከሽን ግዜ ክኾነልና በቀንድ ድማ በቀጻሊ ተኣሳሲርና ለውጥ ክነምጽእ በዘጋጣሚ እዚ መልእክት ሓልፍ ይደል ያቀኛለኝ ይሄንን ነገር 2022 ላይ በመላ ኢትዮጵያ ስንጀምር ከሽሬ ጀምረን ደሴ፣ ኮምቦልቻ፣ ጎንደር፣ ባህር ዳር እስከ ቦንጋ አሁን ኖርዝ ዌስት የተባለው ሪጅን በዚህ መንፈስ ነበር የጀመርነው። ሁሉም ክልሎች ላይ የህፃናት ላይ የሚሰራ ስራ አስፈላጊነቱን ተስማምተን ሁሉም ክልሎች ላይ ፕሮጀክት ተጀምሮ ነበር። በነገራችን ላይ እስካሁን ድረስ 200,000 ልጆች ጋር ነው የደረስነው። ትግራይ 10 ከተሞች በአማራ ክልል ደሴ፣ ኮምቦልቻ፣ ጎንደር፣ ባህር ዳር፣ ደብረ ታቦር፣ ማርቆስ ብለን ኦሮሚያ ሸገር የሚባለውን ይዘን 200,000 ትግራይ ላይ ስንት ነው? 42,000 ይሄንን ለምንድን ነው የምነግራችሁ? የብሪጅ ኤስኤንቪ ብሪጅ ፕላስ ፕሮጀክት ሁለተኛ ፌዝ እያሰበ ነው። እስከ 29 ኢምፓክቱን በግልጽ ለማየት ይሄንን ኢንተርቬንሽን እስከ 2029 ኤክስቴንድ ለማድረግ እቅዳለን። እስከ 2029 ኢፈርታችን አንበት ነው። የሆነ ቦታ ላይ ፎከስ እናርግ። የሆነ ቦታ ሲባል ሰርተሊ ቁጥር 1 ትግራይ ነው ታንክስ ቱ ቲዲኤ። ሁለተኛ ላይ ምስራቅ አማራ አካባቢ ኮምቦልቻ አካባቢ እና ባህር ዳር ከተማ ላይ ጥሩ ቪዥነሪ የሆኑ ሜየሮች አሉ። እነሱ ላይ ኢምፕሊመንት እናርገውና ለሰኑ ለናሽናል ስኬል አፕ እንጠቀመው ነው የተወሰነ ውሳኔ። ለቲዲኤ ሞራል ያስፈልገው። ይሄ ሮድማፕ 7 እርስ በርሳቸው የሚያያዙ ፒላሮች ነው ያሉት። የመጀመሪያው አንደኛው ፒላር አሁን የተናገርኩት ነው። ፕሩቭን የሆኑ ሞዴሎችን ስኬል አፕ ማድረግ። ብቸኛው ሞዴላችን ዴቨሎፕመንት አሶሲዬሽን ሞዴል የቲዲኤ ኬዝ ነው። በነገራችን ላይ የቲዲኤን ኬዝ ለሲዳማ ልማት ማህበር፣ ለወላይታ፣ ለከፋ አማራ ልማት ማህበር ሪሰንትሊ ነው የመጣ። ኦሮሚያ ላይ ቡሳ ጎኖፋ የሚባል አንድ ተመሳሳይ ኦብጀክቲቭ ያለው ተቋም ሼር አድርገን ነበር። መቀሌ ድረስ መጣው ራሱ ለሰን ወስደዋል። እና በ3 ፌዝ ነው የምንሰራው። ትግራይ ላይ ቅድም ወደ 2.4 ሚሊዮን ልጆች ከረንትሊ ትምህርት ቤት ያሉት 1.41 እነዚህ ልጆች ለመድረስ ነው ስኬል አፕ የምናደርግ። ሚልክ ሼዶቹን ፖቴንሻል የሚባሉ ሚልክ ሼድ ትግራይ ላይ ያሉትን እነዚህ ከ10 ከተሞች ወጣን ለመሄድ ነው የመጀመሪያው ፌዛችን የሚሆነው። ስለዚህ በዛ መልኩ እንዲታይ እንፈልጋለን። ሁለተኛ ግን በፌዝ 2 ታርጌት ማድረግ ያሰብነው ነገር የእምነት ተቋማት የሚያካሂዷቸው የምገባ ፕሮግራሞች አሉ። ምክንያቱም የስኩል ሚልክ ፕሮግራም ስኩል ፊዲንግ ፕሮግራምን ሳብስቲቲዩት ሊያደርግ አይደለም የመጣው። ስኩል ፊዲንግ ፕሮግራሙን ኒውትሪሽናል ቫልዩ ለመጨመር ነው። ስለዚህ ከነዚህ ተቋማት ጋር ሁለተኛ የምንሰራው ስራ ይኖራል። ሌሎቹን እንግዲህ ከጨረስን በኋላ ሬዲ ከሆኑ ከትግራይና ከአማራ ክልል ከምስራቅ አማራ ተምረው ከመጡ በሶስተኛ ፌዝ ሌሎች ክልሎች ጋር እንሰራለን። ይሄ የዚህ የሮድማፑ የመጀመሪያው ፒላር ነው። የዚህ የስኩል ሚልክ ፕሮግራም መዳረሻችን ስኩል ዮጎርት ፕሮግራም ነው። ዮጎርት ባለው ኒውትሪሽናል ቫልዩ ለጤና ባለው ጠቀሜታ ምክንያት ዮጎርትን ነው ማስፋፋት የምንፈልገው። ከሆነ ደግሞ ፕሮባዮቲክ ዮጎርትን ነው። አሁን ያሉትን ፕሮዳክቶች አሰስ እናደርጋለን። ከናሽናል ስታንዳርዱ ጋር ኮምፔር እናደርጋለን። ኢን ተርምስ ኦፍ ፕሮቲን፣ ካርቦሃይድሬት፣ ፋት እና በኒውትሪየንቶች ያለውን አሰስ ካደረግን በኋላ ያን ማያሟሉ ካሉ እነዛን ወደ ስታንዳርዱ መውሰድ። ከዛ ላይ ሙሉ ለሙሉ ፕሮግራሙ የሚሆነው ከስኩል ሚልክ ፕሮግራም ወደ ስኩል ዮጎርት ፕሮግራም ነው የሚሆነው። ሌላኛው በዚህ አሰስ በዚህኛው ፌዝ ትኩረት የሚሰጠው ፉድ ሴፍቲ ነው። ትግራይ የወተት ምገባ ፕሮግራም ቢዮንድ ፕሮግራም ነው። ኤቪደንሱ ይፈልጋል። ኤቪደንሱ ስለሚፈለግ የፉድ ሴፍቲ ኮምፖነንቱ ወተቷ ከምትነሳበት ጀምሮ እስከ ምገባ ማዕከል ያለው ሴፍቲን ኮምፕሮማይዝ የሚያደርጉ ፕራክቲሶች በጀት ተመድቦላቸው ትልቅ ኢንቨስትመንት የሚሰራባቸው ኤሪያዎች ናቸው። ካሁን በኋላ ስኩል ሚልክ ፕሮግራም
ከኮመርሻል አምራቾች ጋር ኢንተግሬት ይሆናል። አሁን ያሉን ስሞል ስኬል ፕሮሰሰሮች ለማደግ ዝግጁ የሆኑት ጋር ቴክኖሎጂ ሳፖርት ተሰጥቶ ስታንዳርዱን እንጠብቃለን። በዚህ መልኩ ይሄኛውን ፒላር እንተገብራለን። ኦልሞስት ትግራይ ላይ ወተት ካልቸር ነው፣ የጎርት ካልቸር ነው። ግን ይሄን ካልቸራል የሆነ ፕሮዳክት ስታንዳርዳይዝ የማድረግ እና ትምህርት ቤት ምገባ ፕሮግራም እንደ ካታሊስት ተጠቅሞ ብሮደር ኮንሱመሩን መድረስ ይፈልጋል። ይሄ ከቲዲኤ ውጪ የሆነ ከስኩል ሚልክ ፕሮግራም ውጪ ይሆናል። ግን ስኩል ሚልክ ፕሮግራም ማጠንጠኛው ነው። እሱ ላይ ፐርፌክት ስራ አሳድረን የወላጆችን ትረስት አሳድረን የሚሰራ ስራ ይሆናል። ዘንድ ላይፍ ሎንግ የሆነ የዴሪ ሀቢት ቢውልድ ለማድረግ ስራዎች ይኖራሉ። ሌላኛው ብዙ ሰዓት የምንወስድበት ፒላር ሪሶርስ ሞቢላይዜሽን ነው። ዛሬ ከየሴክተሮቹ መገናኘት ያስፈልገን ቲዲኤ ሳፖርት ይፈልጋል። ስለዚህ ቲዲኤም የሆነ ሰዓት ላይ እጅ እንዳይሰጥ ስትራቴጂክ የሆነ ሪሶርስ ሞቢላይዜሽን እና ሳፖርት ያስፈልገዋል። ኢኒሼቲቭን ወስዶታል። እጅ መስጠት ልማዳቸው አይደለም፣ ግን ሳፖርት ይፈልጋሉ። ስለዚህ ይሄ ሪሶርስ ሞቢላይዜሽን ከፍተኛ የሆነ ኤፈርት ይጠይቃል። ፖሊሲ ኢንቴግሬሽን ያስፈልጋል። ምናልባት ነገሮች ሴትል ከሆኑ በኋላ ይሄ ሚቲንግ መድገም ሊኖርብን ይችላል። ፉል ሴክተር ሪፕሬዘንታቲቭስ የተገኙበት አንድ ሚቲንግ ያስፈልገናል። ከትምህርት፣ ከጤና፣ ከግብርና፣ ከኢንዱስትሪ፣ ከኢንቨስትመንት፣ ከሬቨኒው፣ ከትራንስፖርት፣ ከትሬድ የምንላቸው ሁሉ ተቋማት ያሉበት አንድ ትልቅ ሚቲንግ ያስፈልገናል። በአንድ ላይ ማግኘት ከባድ ነው ብዙ ጊዜ። ግን እሱን ሞክረን ብንችል አዲስ የበጀት ዓመት እቅድ ከማቀዳቸው በፊት ማግኘት እንፈልጋለን። ምክንያቱም ቲዲኤ በዚህ መልኩ ሳፖርት ከተደረገ ሌላ ኢኖቬቲቭ ነገር ማሰብ ይችላል። ሌላ አሁንም ነገሮች ክልሉ ያለበት ሁኔታ ሴትል ከሆነ በኋላ ሃይ ሌቭል አድቮኬሲ ያስፈልገናል። ይሄ አድቮኬሲ እስከየት ድረስ ነው? በአዲሱ በጀት ዓመት ላይ ሴፓሬት በጀት ላይ ለስኩል ሚልክ ፕሮግራም እስከ መያዝ ድረስ። ምክንያቱም የፕሮጀክቱ ድርሻ የሚሆነው ምንድነው? ያን ስቲሙሌት ማድረግ መንገድ ማሳየት ነው። ፕሮጀክት አይቀጥልም፣ ልጆች ይኖራሉ። ተስፋዬ ብዙ ጊዜ የሚናገረው ነገር አለ። ከገንዘቡ መንገድ ያሳያችሁን ነው የሚበልጠው ነው ያለው። ስለዚህ ሁለተኛው ፌዝ ላይ ሆኖ በ2029 ላይ ቲዲኤ በገቨርንመንት ድጋፍ ሙሉ ፕሮግራሙን ኦውን ያደርገዋል። እንትኑን በርደኑን ከሆነ ሴክተር ከሆነ ፕራይቬት ሴክተር ያወጣና ያከፋፍላል ወደ ኮሚኒቲ። አሁን እዛ አካባቢ ብትሄዱ ውሃም ኤሌክትሪክ ቢልም ሲመጣላችሁ 10% የትምህርት ቤት ምገባ አለ። ትምህርት ቢሮ እንደ ፕሮግራም ኦውነር ከኤሌክትሪክ ቢልም ከውሃ ቢሮም ብር ይመጣለታል ማለት ነው። ስለዚህ ይሄ አንድ መንገድ ነው። ከሰኔ በፊት አንድ ሰብሰብ እንዲያውም ማድረግ ያለብን የማስበው ለራሳቸው ጉዳይ የሚገናኙበት ሚቲንግ ካለ 1 ሰዓት ወይ 2 ሰዓት እንዲሰጡን አድርጎ እዛው ላይ ማግኘት። ምክንያቱም አንድ የቢሮ ኃላፊ ስትዙት ብዙ ነገር ስራ አለበት። ስለዚህ ይሄ አንዱ መንገድ ነው። አሁን ፋክተሪዎች የራሳቸውን ግራውንድ ወተር ይቆፍራሉ። ስለዚህ የተፈጥሮ ሀብትን ፊውቸር ጄኔሬሽን ለመገንባት ከዩቲሊቲና ከኢንቫይሮንመንታል ቻርጅ ቴስትድ የሆነ አንድ ሪሶርስ ሞቢላይዜሽን ቴክኒክ ነው። ይሄንን ማን ነው የሚሰራው? እዚህ ጋር የውሃ ቢሮ ያስፈልገናል፣ የመብራት ኃይል ቢሮ ያስፈልገናል፣ የኢንዱስትሪ እና የትሬድ ቢሮዎች ያስፈልጋሉ። እነሱ ደግሞ የሚመለከታቸውን አካሎች ጠርተው አግሪ ካረግን እቺ 2.2% እቺ ብቻውን ወደ 5% ወይ ወደ 6% ከፍ ሊያደርግልን ይችላል። ሓደ ኣብቱ ናይ ኤርሊ ኤጅ ዘሎ ንዕቤት ስፔሻሊቲ ኢምፖርታንት ዝበሃል ናይ ፕሮቲን እና ናይ ካልሲየም ትሕዝቶ ዝሓሸ ስለ ዝኾነ ክምረፅ ኣለዎ ማለት እዩ። ካልኣይ ፀባ ኩሉ ግዜ እናገዛእና ንተምሃሮ ንምሃቡን ኣይኮነንቲ ኢንቴንሽኑ ብሰፊሑ እቲ ኮሚኒቲ ፀባ ከምርት ከም ዘለዎ ፀባ ከምርት እንድሕር ኮይኑ ከዓ እቲ ቢዝነስ ሴክተር ኣትራክቲቭ ክኾን ኣለዎ ኣብቲ ሪጅን ማለት እዩ።
هذا تا إذا قات من هذا له بحلفي نحنا ناي أرثوذكس هايمانوت تختلتي بالكس ولا ناي انتنا لنا ناي صومات كاو تناي صوا برودكشننا بتعم سلازي هسه خصنا نحون سلازي يخيل كافت سيكتور نوص إذا خير زلتو أمراتاي مالتي سواقع ماي ترانسبورت غيركا بويم دمو زوم بروسس زخونو ترانسبورت غيركا مشفان أشجاري كوستونيو مالتي سو indirectly تجبر يمرت كمرت كله خا نوعلو كونسيوم يجبر تزترف خا نام ماركت مشي خا تمهارو يمغبوو مالتي زولي تايا تا ترانزاكشن بمولا within that region ياتو يخلل مالتي او زي بنقد عيني بارتيسيبيت غورو لو اقرب تجبرات لو تتقمتي تمهارو لو سلازي 253 شح لتر صبا انت تشيتو بمولا تقرشي وي غباريا وي فتكلل زلو نغادايا مالتي كابكالي منم تمصا ነገር የለን ስለዚህ وخلناون كاباسيتينا نغورو زلنا تناي غبارنا عقم ምክንያቱ አባ ወኒ ብልዎ ነይሮም አባጥዑም SNVን TDN ትገብሮ ዘለኹም አብይ ስራሕዩ ይቀንየልና ግን ክልተ ነገራት ሓደ ምስ ተመሳሳሊ ትካላት ከመይ ተኸደለኹም ዝብል ሕቶሎኒ ምክንያቱ ንኣብነት ካቶሊክ ቤተክርስቲያን ኣብ ትግራይ 53 ትምህርቲ ቤታት ኣለዋ بالتفلالة تكلا غير خا أما إتي تمهرتي بيتات بأما إتي شحات أم مجبا توافير الله من تزي مستمساسالي تكالات بخيمة يخم تناببو زلخم زبليوم كالي بمنجست بركي بوليسين سيستمن كتاعتاتو لو بزعبا ناي صباح تግራይና نزارب زلون هاجر تركبتي ببوليتيكا يكون بإمنات من يسي زي بالله صباح يلاي بزعبا أتومينا كالي أبتي بريوريتي إجرى مجدو كونيتات تግራይና خن رئيه بالناندو تنتمرت بيتات نايس أبا مجبا أبدحن دحن زخون كتماتات يزلو سأجم زلوجين أبدحن زخون كتماتات هيكون سأجم زلو أبقت أري سأجم زلو أبا جنات زت عيشة زلوها عيشة الكتماتات من البات وين تسأباس نإنفستر كخون انتزاي كوينو أربحو حدا رايز الله بقيت أريا بكتما يكون إجي قرب انتوز حسبو زبل اللون poverty striking area كل التنقر بحنسا خن رئيمي انتان دخلنات المقراف هالو اتكم مهار تسانو تمهاراي أبكتما زباز حاب قزا قريشان كو أفرو يومي أبتدخلنات زباز حاب كبابي جنزو يلي تقرأي بدك ختمة خن مجمعان تخويننا كالي نجاري يجيها عناينا بفلا النقامتون هنا قالوا أتقاطوا نابزة يقولوا قد أراتنا نهزلون مش الرشا away forward بزح جيز الزربة نتيدي أي بفلا إزناي قلعوا مجبا مكنيات بمقبار لوبي جبروا أبالات كتب زح تعال تبغى دكتور تتقصوا قروميو مكنياتو دايركشن ينقرنا له أبزي جنزب له نحلبن إذن كفتي زبلنا زحلو له بوتاتو يمجنيبتون نقرنا جن لتيدي تلكو مستر كوتش أجر بمجني بزوت أتابع له جنزب سايهون أبعد بأبالات ندقم مخنيفلت كابجت أركشاب كتما كم تعنت بتبالة تدي أنا كلها نايا
بفلا نبقى عزمة ناينا يا كابكالوت عبيت المعاتات يقر أبيت تمهته تسرح زلا ناي تجري كتكون سلة تخيل إذا أس كمينس أوف لوبين أنتو تتقمو خبلية زيد اللي أني اللي استفعل لي تكالات خمسين ناي سكول فيدينج برنامجات اللوية كالي بدالي اف بي مسانا خوينا مسرحوا اللومس أو مستمرتويرو نخلطون سلازلو حدفتنا مجاجبا هذه العملت سوا عبد تردخو مس سوا نا مسوطة حزل هستوانا علمو تناي مس نيوتريشن مس سلام عزا تخوينو ستاندر كوز أي بلنديو مالت تعاني تمهارو تأم كره خبزلو هذه يا مستوى هلا بكاثوليك زوهاب ستاندر كليو بدال اف بي بخالوت تري استفعل لي عينة كايدا كل يخل زول مثلني معناتهم دالو في زوهاب كالي هذه كمزي عينة تفعل لا يزلوا نعم حدا organized تتغنيرو more إشراءات تتغنيرو حدا power مرغبة تزبال زلوا توتات متخابول تناي لقوا resource هذه سكاف زلوا ناي كابد قد مسيو كاب فندتات ذركوي منالات أو ناي تدي فلتكون جن أو ناي تدي أول أو إسن فين كالوتن زحجزوا زلوا resourceات نا استايو تو ناي لقوا resource mobilize كون تخوينو قما عينة more internalize كون خل أنا حدا ممرحي وي نتلك مس ايجنس وي something كمس خل لو زويل كسالن تناي وسانو سلازغنا وزحات تمهارو غنا هاف تمرتي جمير كا سنا معزام تحلو لهم تزيكي الكات زد زيغاو كنفرس سلازي نخيل ناس استوادات نزل خنستات ناب ستاندرد مسيو تاع عينت مغف رهبلهم زبل دحري جن ياو كلهم انجوتات يكونوا ناي منقسي يكون منقسوا أكلات ناي ولكة أكلات دما ناي وعلو تعم عنده يزغرب زنبرة بدكتور يزغرب زنبرة بزح سرعة تكسر حكالي ناتمزي نتام تمهار عبي نجاريو نتي زواج أجن إيش تنجاري أو دموزو استريات ولا يخم percent زح أو دموزوني بحالي كافتا دموز سكول فيلينج تبهال خليه كأولات زخانة percent أو سكول فيلينج بحالي خليه كتفعل لي تكالاتو كم عانت كمسي خلينا زيجن لو حادة تتمس مالت مرتبي راديو كترنفا ويكالي ديو خبله جن مور إشرالايز كوينو تتمس بنقصون بجتون كحجزة بالمثلني أنا تايريني مات توملوس دلوخة بتفكر ناس لما عزا دليتهم نمال أقولهم اللي نادينا بتلوها أقولوا لنا يقرقل ليت جلس أقولوا مثلاً مكاتم بانن سبان هيبخا نايزون قولعو فلاي نايكس علي ناي أمرو عبيتن ناي أكاديميك كاباسيتيوم ديفلوب هم مقبارن أخو ليك خووني خل مكاتم سبا السبحة كله يخيل حيل كره اللي يخلو بروتين كله يخيل وسن حيلو هاوي ودي كربوهيدرات كله يخيل نجارجن ايرون قصالي ناي أمرو عبيت وسان نخون نتر نجار بتعمي لنا أسد حسوا إلى اللونة أو خمسين نجارات نسوم ترى حم حوالي خونس تتخيلوا تونا أروى لهم باني بمايكرو نيوترينت فورتيفاي تجيرو نسول أروى لهم من جدي كم كلون محاز علنا مالتي خوني تعامل نسو نجارجن كم أورجانيزيشن كم تي دي اي أو تأشم تتأتل حسب علني إزاي مالت بعد عمون عنتو يلعبون يرو كم عاد خا بوليس لنا دو قالوا له هيلز اند سكول هيلز اند نيوتريشن بوليسي الله كم بوليس اللي يو نو ما فصمون جايد لاين له سكول فيدينج جايد لاين يوم عنتو بتي يقلص نيرو هوم جراون سكول فيدينج تبعيلو مالتي النازي نتم قولوا لليوم مقبط راح عليكونس مس محبرسب تأساسيرو مس مفريتن مس مرات تأساسيرو لا إيكونومي عبيتون نكلول لفكدي عنتو يقلص نيرو نجار جنابزي جايد لاين زي نحنا نسوي لنا مز جايد لاين زي كألاين يقبر دول بد أو حدا أمنا حدا جزء نايم جبا جزء تجدده كأربعة نايم جبا عينتات جروبات كراهو خلون نقوله أما على التخاء كسب شو دشتم مالتي نالات نحنا حدا جزء نفتي تمرتيت مجبنهم سلذي تاني هو مجبن بيانس كافتهم أربعة نايم مجبي وجلتات اللي راح كل من قدي يجبعني يروح مالتي سلذي ولا تلي جبرناي كم حسرة نقوم أفتقد سأل نجورس عاري نخم على
نجبر خبل دليل ምናልባት ምዚ ተታሒዙ ቀጻለይ SNB ለቀረብዎ እቅድ ኣሎ እቲ ፕሮጀክት ትግራይ ብትለሏ ማፈጻጸማ ተራእዩ ቀጻልን ክኸውን 3 ዓመት ክቅጽል ምግባሩ እንዳመስገንኩ እቶም ተጠቆሙ ሓሳባት እውን ብጣዕሚ የመስግን ምናልባት ኣብዚ ሕዚ ሪሶርስ ጉዳይ ኣብ ምትእኽኻብ ኣባጥዕሙን ይብሉ ነይሮም አንቶ ኣብ ገጠር ይለሎ እምበርት ከተማ ዶ ኣይሓሽን ዓይነት ነገር ኣሎ ትችግረው ሁሉ ኣሎ ጸገመ ኩሉ ይላል ኣብ ገጠር ለው ከተማ አለ ኣብዚ ግን ታይብል ኣብ ከተማ ኣብ ግል ለምህር ብዙሕ ሰብ ኣሎ ኣብ ናይ መንግስቲ እውን ምናልባት ልናእሰብ ክኾን ይኽእል ይሓስብ ስለዚ ከም ሓደ ከም ናይ ሪሶርስ መተኣኻኸቢ ልሓስቦ ኣብቲ ናይ ምዝገባ ጊዜ ኣብ ናይ ምዝገባ ጊዜ ወለዲ ኣብ ናይ መንግስቲ ከምህሩ ከለዉ ከመዝግቡ ከለዉ ናት ዝኸፍልዎ ቅርሺ የሉ ኣብ ናይ ግሊ ለምህር ሰብ እውን ይኸፍል እዩ ኣብ ናይ ግሊ ናይ መዝገቢ ልኸፍሎ ነቲ ናይ ትምህርቲ ቤት ስራሕ መካየዲ ተባሂሉ እዩ ነገር ግን ናብ ትምህርቲ ቤት ናብ ናይ ግሊ ክትልእኽ ከለኻ ስኻ ወድኻ ምግቢ ቋፂርካ ኢኻ ትሰዶሞ ወላ ኣብ ግሊ ለምህር ነቶም ኣብ መንግስቲ ልምሃሩስ ዝተወሰነት ቅርሺ ኮንትሪቢዩት ግበር ተባሂሉ ኣብ ናይ ኩለን ናይ ግሊ ትምህርቲ ቤታት ናብታ ናይ ትምህርቲ ቤት ተወሳኺ ናይ መመዝገቢ ቅርሺ ተወሲኻ TDA ተልስብስብ ምናልባት ነቶም ካልኦትም ተረፎም ልብል እንትን የለኒ ካልኣይ ከዓ ያው ተን ትምህርቲ ቤታት እውን ፍላይ ኣብ ገጠር ዘለዋ ትምህርቲ ቤታት ኣምራት ክኾና ሕጋዝ እውን ሓደ ኣማራፂ ጌርካ ምውሳድ ይከኣል ምክንያቱም እቶም ንምግቦም ተምሃሮ ቢያንስ ኣብቲ ክሳብ ዝተወሰነ ፕሪፕራይመሪ እና ክሳብ ናይ መጀመርያ ፕራይመሪ ክኾኑ ይኽእሉ እዮም ነገር ግን ዓበይቲ ተምሃሮ ሎ ክሰርሑ ዝኽእሉ ኣብቲ ትምህርቲ ቤት እቲ ጉልበት እሱ ተጠቒምካ እውን ተን ትምህርቲ ቤታት ኣፍረይቲ ዝኾናሉ ናብቲ ምግብና ፕሮግራምን ሓገዝቲ ዝኾናሉ ተልግበር ልብል ሓሳብ ኣለኒ የቐኒየሊ እዩ ማለት ንሃይማኖት እዩን ንኻልእ እዩን ንኩሉ እቶም ቆልዑ እዚኦም ፅባሕ ንጎ ዓዲ ተረከብቲ እዮም ብሃይማኖት እውን ተረከብቲ እስካብ ዝኾኑ ድረስ ከመይ ጌርና ጥዑይ ዝኾነ ቆልዓ ነፍሪ ዝብል ዝቐረብ ብጣዕሚ ፅቡቕ እዩ እቶም ኣሕዋተይ ዝሃብዎ ርእቶታት ኩሉ እውን ፅቡቕ ኮይኑ ኣብቲ ዋና ቆልዑ ምፍራይ هذا نشتغل في جزئية البوليتيكا أمرية زلنا إن كان نفس طبعا تولعب ثم من نشتغل بيلم زمهر نورون درجانا تقرارته قال يوم تمرتم بتلي بقيت أركاب تريهم هذه بزحات تمرتي تعاطين هاي 3 سنين رعت ورحي بتلي وذا ساعة تعاطيني كميد ناي ثم مهرانون دموس كذا تهافلهم كمهرة يقولن باتنيتي بدي كاو تعطي الله أكل مالتي إذا كما يو سرتو على الله تناي عد هناتات نقول الصلوة ذلهم مخانو كبير مخاني يردنا الله يو جميرهم نور تمهارون التوارثة تسفع وريثهم سويلهم فوق عنونه ذلهم مخانو أفتنا إذا حلف ناخلت عمز حلفه عصرت خلت خفلي دينار فتناود أون بو تسفاز وقرط سويلهم تاي كان روح ولينا تتمرتي زي عصرت خلت زوج النور وديوم زلون بزح تسفاز وقرط حتى رفت حبرات مستوصل لنا بزحت قلعو أقول كوينهم ترقوا مالتي درو جن بزو كل شجرنا تصايبنا وانت هنا توصل حدنا المخاد تهزي غيركم وزلهم تسكاهزو كات نشتي صوادي بغزانا تموجو زمهر زلو عبينا رأي ذلنا نو أطعنا خير كان مخارجين منهم كحنتي 1% كمان دموستنياس تتكو بزح مليونات كوينيريو كنت توانا أمين اللو تقرأتون هيولو كصرح مقارجين نهاتكم تعاري اللي مثلا تعارخ اللي بزي جبر نجار يلا منهم هذين أي موقع ذات تباهلا حنتي أرشديا جزاء يسرح له سكوت بوضح جندا بيدك كم عينات غير كون صباح نجوز عوي وقالعو عده مرح زخول عده خم حد زخولو إنا نعبل لنا زياتهم زي خون نجار يلن قلت إلك مسرح هذا اللي مثلاً بيرو استراتيجيك بلان كنا دالو تلنا كافتهم شدشت بيلار استفيلن ستار حازة حانتي ناي سكول فيدينج بروجرام انترفن مقواري ناي بعلو كيدلو ناي مقبلنا بيات التمرت خنبل تلنا
እዝውን ማእኸል ገይሩ ክኸድ ዝኽእል ብናይ ሆም ግሮውን ስኩል ፊዲንግ ፕሮግራም ዝምራሕ ምግብና ኣብ ትግራይ ክህልው ዝብል ኢና ዘን ካልኦት ኣለዋ ናይ ሓይሊ ሰው ከመይ ኢና ማኔጅ ክንገብሮ ምስቲ ትሮማ ዝነበረ ምስቲ ዝገጠመና ሃሰያ መጉዳእቲ ናይ ካሪክለምና እንታይ ክኾን ኣለዎ ኦል ኢንፍራስትራክቸር ዳሜጅ ኮይኑ ኣሎ ከመይ ኢና ክነሕወዮ ዘለና እቲ ቢሮክራሲ ናይ ትምህርቲ ኮላፕስ ገይሩ ኣሎ ከመይ ካብዚ ፀገም ክወፅእ ዝኽእል ዝብል ኣብቲ ስትራቴጂ ተንፀባሪቑ እሞ ሓደ መንገዲ ነዚ ናይ ሂውማን ካፒታል ሪስቶር ንገብረሉ ሓደ መንገዲ ስኩል ፊዲንግ እዩ ናይ ስኩል ፊዲንግ ጥቕሚ ምንም ጥርጥር የብሉን ናይ ብዙሓት ሰነዳት ናይ ዓለም ሰነዳት ወላ ኣብዚ ዓዲ ውሽጡ ዘለው ሰነዳት ክንርኢ ተለና ረብሓ ምግብና ልዑል እዩ ሓደ ተምሃራይ ኣብ ቤት ትምህርቲ ምግብና ክረክብ ተሎ ከመይ እዩ ታይ ለውጢ የምፅእ ዝብል ርዱ እዩ ቴንዳንሱስ ምቁርራፅ ትምህርቲ ምቕባል ብቀልቢ ምቕባል መወዳእታ እውን ዝሓሸ ዓቕሚ ዘለዎ ኮይኑ ምውፃእ ሳይንስ ዘረጋገፆ እዩ ኣብተን ዘለዋ ናይ ኣብያተ ትምህርቲ እውን ኣብ ገለገሊአን ምግብና ዘለዎ ኣብያተ ትምህርቲ ኣብ ትግራይ ዝተገበሩ መፅናዕትታት እውን ዘርእየና እዚ እዩ ስለዚ ከም ቢሮ ፎከስ ተውሂብዎ ኣብቲ ስትራቴጂ ተቐሚጡ እዩ ኣብቲ ፖሊሲ ኣለዎ ኣብቲ ፖሊሲ እውን ተቐሚጡ እዩ ናይ ባዕሉ ጋይድላይን እውን ኣለዎ ብናሽናል ደረጃ ዝወፀ ግን ኣዶፕት ዝተገበረ ብትግራይ ደረጃ ኣለዎ ዝተወሰና ገበርቲ ሰናይ ትካላት እውን በዚ ጋይድላይን ክምርሓ ንምግባር ተሞኪሩ እዩ ናይ ስኩል ፊዲንግ ክንብል ተለና ቀሊል ስራሕ ኣይኮነን ብጣዕሚ ዳይናሚዝም ዘለዎ ብዙሕ ሃፍቲ ዝበልዕ ብዙሕ ሓይሊ ክንቀሳቀስ ዝኽእል እዩ እሞ ስለዚ ከም ትግራይ ዝዓበየ ኢንቮልቭ ንሰርሐሉ ዘለና ምስቶም ገበርቲ ሰናይ እምበር ነጠቓላሊ ናይ ትግራይ ሃፍቲ ኣፅንዒኻ ማሕበረሰብ አንቀሳቂስካ በዓል ሃፍቲስ ተወለድትስ ደገ ዝነብሩስ አንቀሳቂስካ ምስራሕ ናይ ባዕሉ ዝኾነ ሕፅረት ኣለዎ እቲ ሕፅረት ናይ ብዙሕ ምክንያታት ክቐርቡ ይኽእል እዮም ቀረባ ግዜ እውን ኢና ኣዶፕት ጌርናዮ እቲ ናብ ትግራይ እውን ብጋይድላይን ብገለ ክንድግፎ ንምክር ዘለና ቀፃሊ ኣንፈትና ናብኡ ዝመርሐና ማለት እዩ ክሳሓት ዝቐረበ ነገራት ብጣዕሚ ፅቡቅ እዩ ብፍላይ ድማ ኣብ ሎካል ሪሶርስ ሞቢላይዜሽን ስትራቴጂ ብጣዕሚ ዘድሊ ነገር እዩ እንታይ እዩ ሴንስ ኦፍ ኦውነርሺፕ እውን ይፈጥር እዩ ብሃይማኖት ደረጃ እውን ትርኢ ተለና ካብ ምቕባል ምሃብ እዩ በረኸት ዘምፅእ ካብ ምቕባል ምሃብ በረኸት የምፅእ እዩ ኩሉ ግዜ ተቐባላይ ተኮይንካ ዲፔንደንሲ ትፈጥር ካብ ሽግር ክትወፅእ ኣይትኽእልን ስለዚ ምሃብ ዝብል ነገር ፅቡቅ እዩ ግን እቲ ምሃብ ዝበሃል እንድሕር ኢና ኩሉ ግዜ መንግስቲ እውን ዘምፅአ ነገራት ታፀቕጢ ኣብቲ ኣልቲሜት ዩዘር ኣብቲ ታሕታዋይ ኮሚኒቲ እዩ ኩሉ ነገር በርደ ናብኡ እዩ ዝኸይድ ሓደ ተጠቃማይ ወይ ሸማታይ መዓት ወፃኢ ዘሎ በቲ በመንግስቲ ይኹን ብኻሊእ ይኹን ብኻሊእ ይኹን ኣይገበር ኣይኮንን ዝብል ዘለኹ ፕራዮሪቲ ግን ክወሃቦ ዘለዎ ነገር ኣሎ ንኣብነት ሕቲ እዚ ናይ ቢራ ዝተባሃለ ብጣዕሚ ትክክለኛ ነገር እዩ ቤዚክ ነሰሲቲ ኣይኮነን ክትዘናጋዕ ትገብሮ ነገር እዩ ኣብኡ ተተገበረ ፅቡቅ እዩ ካሊእ ንምንታይ ኢና ናብ በዓል ስሚንቶ ዘይንኸይድ ሓመድ ተሸይጡ መዓት ሚልዮናት ንህንደይ እኳ ኮራፕተርስ ሃብቲ ዝፈጥር ዘሎ ናብኡ መንግስቲ ቲዲኤ ናብኡ ዘይትርኢ ስለዘይሰማዕኹ እዩ ካሊእ ንህዝብና መንግስትን ዝኾነ መሬት ብሊዝ መልክዕ መዓት ይችብቻብ መዓት ቢልዮናት ሚልዮናት ፕራዮሪቲ ላይ ይወሃቦ ንዞም ደቅና ካብኡ ናብኡ ንምንታይ ዘይትርእዩ ካብቲ ኣልቲሜት ተጠቃማይ ድኻ ዝኾነ ሕብረተሰብ ናብኡ ፀቕጥታት በርደናት ካብ ምብዛሕ
ኣለዉ ካልኦት ዘይተረኣዩ ክረአዩ ዝግብኦም ነገራት ኣለዉ እዮም ስለዚ ናብኡ ተንርኢ ፅቡቅ ይመስለኒ ኢለ ንምውሳኸ ይቐኒየለይ እታ መድረክ በዚ ካል ስኮፕ ኣለዋ ኦብጀክቲቭን ኣለዋ እታ ኦብጀክቲቫ ያው ሓደ ባህላኒና ወለዲ ብሓንቲ ዋንጭ ፍርቂ ዒፍ ዝበሃል ማለት እዩ ሓደ ተምሃሮ ትዝድለ ሪኳይርመንት ናይ ኒትሪሽን ረኺቦም ናይ ትምህርቲ ኳሊቲ መሓይሽና ሪቴንሽንን አቴንዳንሱን ተመሳሳሊ ተመሓይሹ ስለዚ ቀጻሊ ተወለዶ ንሃንጾ መገዲ ምፍጣር እዩ ታሪክ ዓ ፕሮዳክትስ እኒና ናይ አግሪካልቸር ነዘው ዘል ጸገሙ ከም ጌርና እዚ አቶም ሊንክ ንወሮም አዌርነስ ክሬት ጌርና ዝብል ፓኬጅ ኮይነን ኣለዋ ማለት ስለዚ ታ ናይ ዴሪ ቫልዩ ቼይን ንሻው ምስ ማርኬት አሳሲርካ ማርኬት ኦሪየንትድ ንወሮ ኢና ኣለና ሕርሻ ለዚ ዕዳጋ እዚኣውን ሓንቲ ጥራሕ ትምህርቲ ኣይኮነትን ኩሉ ይምልከቱ እዩ ዝብል ነገር ምስ ኒትሪሽን አንጻሩን ጥዕናውን ኣለዎ እዚ ስለዚ ብዙሕ ማልቲ ሴክተራል ዝኾነ ነገር እዩ ስለዚ ኩሉ አው ንገብረሉ እዚ ነገሩን መሰጅ ይበና እና ታ ኦብጀክቲቭ አስኮፓውን በአንጻር እዚ ምርኣይ ካል ዝብል ሓሳብ ኣለኒ ንኻሊ እውን ቀጻሊ ልመጽእ ኣካል ካሊ እውን ተሃልም እንትኽሰድ ምስ ኤስኤንዲ ምስ ሴክተርስ ምስ አግሪካልቸር ካልኦትን እናጥዕናውን ዘለዎ ናይ ትምህርቲ እውን ፕላስ ምስ ቲዲኤ ዘሎ ፓርትነርሺፕ ስትሮንግ ይባይ ጽቡቕ ኢካ ክውሰድ ይኽእል እዩ ሓንቲ ወይኒ ቀርቦ ነይሩ ናይ ፌደራል ዘሎ ናይ ትግራይ ኤክስፐሪንስ ናይ ኣምሓራ ኤክስፐሪንስ እዚ ካፒታላይዝ ክኾነ ኣለዎ ትኽክል እዩ ዝብል ነገር ኣለኒ ማለት እዩ እዚኣ ጽቡቕቲ ነገር እያ ምስ ማቺንግ ፈንድ ተኣሳሲሩ ካልእ ሞዴል ዝኸውን ማለት እዩ سول كي أخوني فر فريط راح زيكونس جاست توسنة person موديل سلزلو سمار سابسيدي عين في ملكنا جبركا سرح مشي عن تقولني رقرم تولت هتشوت الله مالتي صواسي وخوني تشوت هالو سمار سابسيدي الله مالتي كم نجبركا بقى أنا صرت دقة تلقين بعد اللي جوزول 100% ديليفر اللي جوزول المفتاح للذكال نشوون كم تبغى نجار كوسد يخلي زي النجار اللي كم كتصاري ويكنس هين ولا جن مرأي زي اللي نقول ده هالو حدا جاست من دخل تحقق جزء هذا النيوتريشن هو قعدت لنا نكروب تنوصله operational cost بتاعمي تحطيه أميلك جن operational cost هايو سلزم ريسورس موبلايز مقار سبورت مقار تدي كريتيكال جدا الله يو زين دقر هو السيركل اللي مالتي طلع المنجستي لزيلو خون خافت عمتها وباجي لخونه برشنت تقولوا ولا خونه قليل لسه تروح له خونه بايزوي كابيني والسين مجمرة أول تغيرنايو 5% 10% لا توعالي دوس سنلك بقول قارات البال حقنا بتمر المدول لكم ما تأساسي زي أخالي على عرشة خوينا بلاس خوينا بقى ويكعة عرشة إلى أنا بعلاون أكاونت هاللي نشان ريفولف ناقور تخد المنجد الدحر إن كان جنرات غيرنا تبيت مرتمالتي نازرون الخد المنجد في طريقة الذي بزحات أوبشنات كلنا يقول لهم زي الحساب لنا أوكي مو هذا كله حساب عندنا الله زود يخوني تاي تقبرنا حاجة مثلا أنا تاسك فورس نتعيش هذا موداتا تاسك فورس نتعيشو تمر تجنز مرحو ناتمر سلزقنا سكتراتوني أطوى تدي أون الله تاسك فورس زين تاي قبر بلان الدالي استراتيجية الداليو ريسورس كم غيرنا موبلايز نقدر كريتيكال سلزقنا أوبشنات مو تقول له بزحات لتمرط كلهم لك تقومنا يقولوا مريتنا خلوا السدينا مالتي لازم تاسك فورس تتعايشوا زي أرسل حلا من جدي تزفتر أوكي تاسك فورس تتعايشن كتر راح تأسينا أوبستاكل هجات من الناس لازم غير فور إكزامبل عن طول العلوم ونيرو وسنة حلفنا بالحلف توزيع له لازم أدفوكيسي مدرك حنتي كم تاز عن طول قربة أدفوكيسي مدرك سامراز غيركا لبوليس ماكرز كونفيس نقولوا له إنفلونس نقولوا له أدفوكيسي موداليتون تختينا أدفوكيس نقولوا للمدرك ونحنت مفتار كتلينا مالتي بقول العصر زي كال حزل قصالي الولد نجار مسند لينا ما أنا صبوا مدرك يد الحسادين تانكي فلان يلا باركس زخبركم تخطاتلتين مدب سرب لمعتنا أستا 3 دقائق مسانا سلت أنا حكومة زينا عنا نمسكن أبقى علي بخالي تحستو كنرخبينا أب محبر لمعت تجري زلكم رئيتون حساب انتهاليو بزتريو زلكم سلك أوزرن إيميل أدراشان كتلقولنا تقوليهم سسنا ينعهم